ኣብ ህይወት ቅሱን ክገብሩኻ ዘይኽእሉ ነገራት ብዙሓት ኣለዉ። ብብዙሕ መንገድን ምኽንያትን ካብ ህይወትካ ሓጎስ ክርሕቕ ይኽእል እዩ። ብርግጽ ምንባር ክሳብ ዘሎ መከራን ጸገምን ዘሎ ነገር እዩ። መከራን ጸገምን መፋጥርቲ ናይ ደቂ ሰባት እዮም። ሓደ ሰብ ንኽነብር ናይ ግድን ብጸገም ክሓልፍን መከራ ክሰግርን ግድን ይኸውን። ናብ ዝኾነ ይኹን ዓወት ንምብጻሕ ናይ ግድን ድኻም ሪኡ፣ ርሂጹ ኢሉ እውን መከራታት ሰጊሩ እዩ ናብቲ ዝደለዮ ዓወት ዝበጽሕ። መብዛሕትኡ ሰብ ግን ዓወት ናይ ውድቀት ውጽኢት ምዃኑ እናዘንግዐ ብዘጋጥሞ ግዜያዊ ዕንቅፋት ብዙሕ ከማርርን ኣብ ርእሲ ውድቀት ውድቀት፣ ኣብ ርእሲ ጸገም ጸገም እናደራረበ ይጽገም። ናይ ገለገሊኡ እኳ ፍልይ ዝበለ እዩ። ምንም ዓወት ከይረኸቡ መዋእል ግዜኦም ኣብ ከርተት ይነብሩ። ናይዞም ሰባት ጸገም እውን ቀንዲ መልዐሊኡ ናይ ገንዘብ ስእነት እዩ። መቸም ገንዘብ ከኣ ናይ ወዲ ሰብ ህይወት መምቀሪ ቀንዲ ቅመም እዩ። ኣብዚ ሎሚ ግዜ ሕጉስ ንምዃን ናይ ግድን ገንዘብ ዘድልየሉ እዋን ስለ ዝኾነ፣ ህይወት ንምምሕያሽ ገንዘብ ወሳኒ ግደ ኣለዎ። ሓደ ሓደ ግዜ ግን ኣሎ፣ ዋላ ምስ ገንዘብ ኮይንካ ዝተመቻቸወ ናብራ እናሃለወካ፣ ህይወቶም ምችው እናሃለወ ጭንቀት ይብርትዖም። መፍትሒ ዝስእንሉ ጸገም የጓንፎም እሞ እንታይ ክገብሩ ከም ዘለዎም ይጨንቆም። ብገንዘቦም ዘይፈተውዎ ነገር የጋጥሞም እሞ ህይወቶም ሕምስምስ ይኣትዎም። ኣልማዝ ትበሃል። ብርግጽ መልክዓ ብዙሕ ኣይኮነትን። ኣብዚ እቶ ዝበሃል ሰሓባይ ዝኾነ ጽባቐ የብላን። ኣብ ኣልማዝ ሓደ ዝስሕበካ ነገር እንተሃለወ ቅርጺ ሰውነታ እዩ። ናይ ኣልማዝ ቅርጺ ሰውነት ዝኾነ ዝስሕብ ነገር ኣለዎ። መቸም ፈጣሪ ሙሉእ ገይሩ ኣይፈጥረካን እዩ። ብኡ ልክዕ እውን ከኣ ዝኾነ ጽቡቕ ነገር ይፈጥረልካ እዩ። ኣልማዝ እውን ብመልክዕ ቀጺዑ ብቅርጺ ዓዲልዋ እዩ። ንሰባት ብመልክዓ ዋላ እንተዘይሰሓበቶም ግና ከኣ ወለዳ ብጣዕሚ ሃፋትም ስለ ዝነበሩ ብእትኽደኖም ክዳውንትን ብተጊጾም መጋየጽትን ንሰባት ትስሕቦም። ካብ ወለዳ ዝደለየቶ ነገር ስኢና ኣይትፈልጥን። ኩሉ ነገር ተማሊኡላ እያ ዓብያ። ዋላ ዕድሚኣ ደፊኡ እንተዓበየት ካብ ወለዳ ሕንቃቐ ከይተፈለያ እያ እትቕጽል። ብስራሕ ምኽንያት ካብ ወለዳ ተፈልያ ምንባር እንትትጅምር ብርሕቀት ኩሉ ነገር እናማልኡላ ናብቲ ስራሕ ትኸፍሎ። ብስራሕ ምኽንያት ካብ ወለዳ ተፈልያ ምንባር እንተጀመረት ዋላ ብርሑቕ ኩሉ ነገር እንዳማልኡላ ናብቲ ሰሪሓ ትኽፈሎ እናወሰኹላ ምንም ከይተጸገመት እያ እትነብር። ምስ ወለዳ ኣብ ዝነበረቶ ናይ ቁልዕነት ግዘ ኮነ ምስ ዓበየት ፍቕሪ ወለዳ ስለ ዘይተፈለያን ምንም ነገር ስለ ዘይጎደላን ኣብ ህይወታ ሕጉስቲ ጓል ሄዋን እያ። ንጭንቀት ቦታ ክትህቦ ዘይትደሊ ሕጉስቲ ጓል ሄዋን እያ። ብዝነበራ መልክዕ ኣብ ህይወታ ብዙሕ ናይ ፍቕሪ ህይወት ኣየሕለፈትን እያ። ብርግጽ ንሳ እውን ኣፍቂራ ኣይትፈልጥን እንድያ። ካብኡ ዝዓቢ ግን ኣብ ህይወታ ማንም ናይ ወዲ ንፍቕሪ ሓቲትዋ ኣይፈልጥን። በዚ ኸኣ ኩሉ ግዜ እያ እትሓስብን እንታይ ክትገብር ከም ዘለዋ ዝጨንቃን። ምስ ወዲ ርክብ ዘይትምስርተሉ ምኽንያት የተሓሳስባ። እናዓበየት ብዝኸደት ቁጽሪ ምስ ወዲ ተባዕታይ ርክብ ናይ ምምስራት ድሌታ እናዓዘዘ ይኸይድ። ብዙሕ ነገር ትሙክር እያ። ወዲ መሪጻ ብዝተፈላለየ መንገዲ ክትቀርቦን ክትሓስቦን ትሙክር፣ ግና ኸኣ ኣይኮነላን፣ ኣይተሳኽዐላን። ንዝተወሰነ መዓልቲ ይቐርብዋ እሞ ደሓር ከኣ ግዘ ከይወሰዱ ካብኣ ክርሕቁ ይመርጹ። በዚ ምኽንያት ከኣ ህልኽ ይሕዛ እሞ ዝኾነ ነገር ንኽትገብር ትሓስብ። ብዙሕ ነገር እንተሓሰበት ዋላ ግን ምንም መፍትሒ ዝበሃል ነገር ክትረክብ ኣይከኣለትን። ዝኾነ ሰዓት ግና ናብ ስራሕ ቦታኣ ሓደ ወዲ መጸ እሞ ብጽቡቕ ኣቀራርባ ክቐርባ ይጅምር። እዚ ወዲ ከምቶም ካልኦት ኣወዳት ገጽ ኣይከልኣን ነይሩ። ዘራኽቦም ነገር ብስራሕ ዋላ እኳ እንተነበረ ግና ክቀራረቡ ጀመሩ። ኣልማዝ ኣብ ሓደ ናይ ግሊ ባንኪ እያ እትሰርሕ። እቲ ወዲ እውን ከኣ ናብቲ ባንክ ልቓሕ ደልዩ መጺኡ። ዝሓሰቦ ነገር ኩሉ ነጊሩ ልቓሕ እንተሓተተ ዋላ ግን ከኣ ክህብዎ ኣይከኣሉን። በዚ ዝተለዓለ ከኣ ኣልማዝ ሃፍታም ጓል ሃፍታም እያ ሰሚዑ እዩ ክቐርባ ብምሕሳብ ብጽቡቕ ዓይኒ ይቐርባ። ኣልማዝ እውን ብኸምኡ ዓይኒ ዝቐርባ ዋላ ሓደ ወዲ ተባዕታይ ብዘይምንባሩ፣ ነዚ ወዲ ምንም ከየማትአት እያ ተቐራሪባቶ። ኣብ ዝሓጸረ ግዘ ኸኣ ፍቕራዊ ርክብ መስሪቶም ድሮ ገንዘብ ክሓታ ይጅምር። ኣልማዝ እውን ኣሚናቶ ዝደለዮ ገንዘብ ካብ ዝዓቖረቶ እናመዘዘት ትህቦ። ናታ ናይ ዓመታት ሕልሚ ዝነበረ ምስ ወዲ ተቐራሪብካ ፍቕሪ መሲሪትካ ብሓደ ምንባር ስለ ዝነበረ፣ እቲ ወዲ ኸኣ ብኸምኡ ዓይኒ ክጥምታ ምስ ጀመረ ደስ ኢልዋ ኩሉ ነገራ ክትልግሰሉ ትውስን። ክብረ ንጽህናኣ፣ ድንግልናኣ ኣሕሊፋ ንኽትህቦ ትውስን እሞ ብዘይ ምንም ጥንቃቐ ምንም መድሓኒት ከይተጠቐመት ምስኡ ሓደረት። ንሱ እውን ኩሉ ነገራ ከም ዝተቖጻጸሮ ምስ ተረድአ ብርክት ዝበለ ገንዘብ ንኽሓታ ሓሰበ። ሓተታ እውን። ኣልማዝ እውን ፈትያቶ ስለ ዝነበረትን ዘይነበረቶ ዓለም ስለ ዝረኣያን ንኽትህቦ ወሲና ካብ ወለዳ ተቐቢላ ናብ ዝነበራ ገንዘብ ደሚራ ሃበቶ። ነቲ ገንዘብ ተቐቢሉ እውን ከኣ ስራሕ ኣለኒ ኢሉ ናብ ካሊእ ዓዲ ይኸይድ እሞ ብኡ ገይሩ ይጠፍእ። ኣልማዝ ብዝተፈላለየ መንገዲ ክትረኽቦ እንተፈተነት ምንም ናቱ ኣድራሻ ክትረክብ ኣይከኣለትን። ንስድርኡ ኾነ መሓዝቱን ኣዕሩኽቱን ኣፋሊጥዋ ስለ ዘይፈልጥ ብዛዕባኡ ንመን ከም እትሓትት ጨነቓ። ምሉእ መዓልታ ብዛዕባኡ እናሓሰበት ተውዕሎ። ካብ ኩሉ ገንዘባ ሒዙ ከም ዝኸሓዳ ክትኣምን ኣይትደልን ነይራ። ከም ዝደለየቶ ግን ኣይነበረን። እቲ ሓቂ ቀደም እውን ከኣ ንሱ እዩ ነይሩ። ነቲ ገንዘብ ኢሉ ቀሪብዋ ስለ ዝነበረ ምስ ሃበቶ ክሒድዋ እዩ ኸይዱ። በዚ ኸኣ ኣልማዝ ብጣዕሚ ትሓርቕን ተጎድአትን። ኣብ ርእሲ እዚ ጸገማን ጭንቀታን ከኣ መሊሱ ሓደ ነገር ናብ ህይወታ መጸ። እዚ ነገር ከኣ ምስቲ ክሒድዋ ዝኸደ ወዲ ዝተኣሳሰር እዩ ነይሩ። ኣልማዝ ካብዚ ወዲ ጥንሲ ሒዛ እያ ነይራ። እዚ ነገር ምስ ሰምዐት ክትኣምን ኣይከኣለትን ነይራ። ብዛዕባ እዚ ምስ ፈለጠት ነቶም ካብ ምንም ንላዕሊ ዝርድኡላ ስድራኣ እያ ክተማኽሮም ሓሲባ። ከም ዝሕግዝዋን ኣብ ጎና ጠጠው ከም ዝብሉን በዓልቲ ሙሉእ እምነት እያ ነይራ። ድፍር ኢላ እውን ከኣ ናብ ወለዳ ብምኻድ እናነበዐት ንብዓታ ዝርንዝሕ እናፍሰሰት ዝገጠማ ነገር ኩሉ ዘርዚራ ነገረቶም። ወለዳ መጀመርታ ክትነግሮም እንተላ ኣይኣመንዋን ነይሮም። እንተ ደሓር ግና ናይቲ ነገር ሓቅነት ምስ ተረድኡ ከም ዝሓሰበቶ ኣብ ጎና ጠጠው ኢሎም ኣጆኺ ኢሎም ከበረታትዕዋ ይጅምሩ። ትሰርሖ ዝነበረት ጠጠው ኣቢላ ናብ ናይ ወለዳ ገዛ ተመለሰት እሞ ከም ሓድሽ ምስኦም ክትነብር ጀመረት። ከም ቀደሞም እውን ምንም ነገር ከየጉደሉ ንነብሰ ጹር ዝኸውን ምግቢ እናምጽኡ ብደንቢ ተንከባኺቦም ንኽትወልድ ገበርዋ። ኣልማዝ ዝወለደት እውን ክልተ መናቱ ደቂ ተባዕትዮ ቆልዑ እዮም ነይሮም። በዚ ነገር ከኣ ኣቦ ዘይምህላዎም ቂር እንተበላ ዋላ ግና ከኣ ውላድ ብዓይና ብምርኣያ ብጣዕሚ እያ ሕጉስቲ ኮይና። ብናይ ወለዳ ሙሉእ ሓገዝን ምንክብኻብን እውን ከኣ ደቃ ክተዕቢ ጀመረት። ክንደቦን ክንደዶን ኮይና ብፍጹም ናይ ኣደነት ፍቕሪ ክትንከናኸኖም ጀሚራ። ደቃ ንእሽተን ጉብዝ ምስ በሉ ናብ ገዝኣ ተመሊሳ ስርሓ እውን ተመሊሳ ጀመረት። ኣብ ስራሕ ኣብ እትውዕለሉ ግዘ ከኣ ሰራሕተኛ ቆጺራ ንደቃ ተዕብየሎም። ዝነበራ ኣታዊ እኹል ብምንባሩ ምስ ናይ ወለዳ ኣታዊ ተሓዊስዎ ንደቃ ሕንቂቓ ተዕብዮም። ኣብዚ እዋን ወለዳ ፕሮሰስ ሰሊጥዎም ናብ ደገ ይወጹ እሞ ንሳ ናብቲ ዓብዪ ገዛ ተመሊሳ ደቃ ክተዕቢ ትጅምር። ወለዳ እውን ናብ ደገ ምስ ወጹ ወርሒ ወርሒ ገንዘብ እናሰደዱላ ጽቡቕ ዝኾነን ዝተደላደለን መነባብሮ ትነብር። ኣልማዝ ነቲ ኣቦ ደቃ ዳርጋ ረሲዓቶ እያ፣ ሓሲባቶ እውን ኣይትፈልጥን። ብዝነበረቶ ህይወትን ቅሳነትን ኣመና ሕጉስቲ እያ ነይራ። ካብ ኩሉ ኸኣ ናይ ወለዳ ሓገዝን ደገፍን ስለ ዘይተፈለያ እያ ጠጠው ኢላ ትዓቢ ክትነብር ትጅምር ዘላ። ኩሉ ነገር ንጽቡቕ እዩ ዝበሃል ኣበሃህላ ንርእሳ ኣሚና ደስ እናበላ ትነብር። ወለዳ ናብ ደገ ካብ ዝወጹ ጀሚሮም ምንም ኣየዕረፉን። ነልማዝ ፕሮሰስ ጀሚሮምላ እናሳለጡላ እዮም ጸኒሖም። ናብ ደገ እንትወጹ ደቂ ኣልማዝ ዕድሚኦም ከባቢ 10 ዓመት እዮም ነይሮም። ኣጋጣሚ እቲ ፕሮሰስ ናይ ኣልማዝ ድሕሪ 11 ዓመት ሰሊጡ ንምኻድ ምድላው ምግባር ጀመረት። ንምኻድ ኣብ እትዳለወሉ ግዘ ደቃ ደቂ 21 ዓመት እዮም ነይሮም። በይኖም ገዲፋቶም ክትኸይድ ስለ ዘይደለየት መንእሰይ ሰራሕተኛ ደልያ ረኸበትሎም። እዛ ዝኣተወት ሰራሕተኛ ብጣዕሚ ምልክዕቲ ጓል እያ ነይራ። ኣተዓባብያኣ ገጠር ዋላ እኳ እንተኾነ ፅሬታን መልክዓን ግን ኣብ ገጠር ዝዓበየት ኣይትመስልን። መልክዓ ተፈታዊ ዝኾነ ብርህቲ ጓል ሄዋን እያ። ብርሑቕ ርኢኻ ሰራሕተኛ ዘይኮነትስ ጓል ሃፍታም እያ እትመስል። ግና ኸዓ ዕድመ ንግዘ ኩሉ ነናቱ ኣይረክብን እንድዩ። እዛ ጓል እውን ናብ ናይ ኣልማዝ ገዛ ኣትያ ምስራሕ ትጅምር። ቅድሚ ምኻዳ ዘምፀታ ዕላማ እውን ከዓ ምስ ደቃ ተላሚዳ ንኽትጸንሕ ብዝብል ዕላማ እዩ። ሓሳብ ልባ ሰሚሩላ እውን ከዓ ምስ ደቃ ኣብ ቀረባ እዋን ጽቡቕ ምቅርራብ ፈጠረት። ኣልማዝ እውን ከዓ ግዜኣ ምስ ኣኸለ ናብ ናይ ወለዳ ዘለውዎ ቦታ ወፀት። ኣብኡ ኸይዳ እውን ከዓ ወለዳ ኩሉ ነገር ኣመቻችዮምላ ስለ ዝነበሩ ምስ ከደት ቀልጢፋ እያ ናብ ስራሕ ኣትያ። ደቃ እውን በዛ ናይዛ ሰራሕተኛ ሓገዝ ህይወቶም ብጽቡቕ ይመርሑ። እዛ ሰራሕተኛ ኣብቲ ገዛ ከም ሰራሕተኛ ዘይኮነትስ ከም ገዝኣ ብምቁጽጻር እያ ከም ኣካል እቲ ስድራ ማዕረ ማዕሪኦም እትነብር። ድሕሪ ግዜ እውን ከዓ እዛ ሰራሕተኛ ኩነታታ እናተቐያየረ ይኸይድ። ማለት እውን ኣከዳድናኣ ንዓይኒ ዝማርኽ ክዳውንቲ እንዳተኸደነት ንኽልቲኦም ኣሕዋት ክትስሕቦም ትሙክር። መልክዓ እውን ከዓ ኩሉ ዝምነዮ ስለ ዝነበረ እዞም ክልተ ኣሕዋት ብማዕረ ዓይኒ ፈተውዋ። ምስ ክልቲኦም ርክባ ንምምስራት ብዝዓለመቶ መሰረት ከዓ ሓሳባ ተሳኺዑላ። ክልቲኦም ከም ዝደልይዋ ምስ ፈለጠት በብተራ ምስ ክልቲኦም ክትድቅስ ትጅምር። ንግሆ ምስቲ ሓደ እንተ ደኣ ደቂሳ፣ ንምሸቱ ከዓ ምስቲ ሓደ ትድቅስ። ክልቲኦም ንሳ ምስ ክልቲኦም ከም እትድቅስ ዋላ እንተፈለጡ ብዝነበርዎ ሕጉሳት ብምንባሮም ስቕ ኢሎም ምንቅስቓሶም ይቕጽሉ። ከምኡ ኢሎም እንትነብሩ ኣብ መንጎ ጥንሲ ዝበሃል ነገር ተፈጠረ። እዛ ጓል ትደልዮ ንሱ ብምንባሩ ብምጥናሳ ብጣዕሚ እያ ሕጉስቲ። ንኽልቲኦም ኮፍ ኣቢላ እውን ከዓ ከም ዝጠነሰት ነገረቶም። ክልቲኦም በዚ ነገር ብጣዕሚ ተደናገጹ። ካብ ኩሉ እውን ከዓ ናይ መን ውላድ ምዃኑ ዘይፍለጥ ብምንባሩ ብጣዕሚ ተጨናነቑ። ንወላዲቶም ከም እትነግራ እናፈራርሐት እውን ከዓ ብርክት ዝበለ ገንዘብ ትቕበሎም። ንእሽተን ግዜ ምስ ወሰደ ከዓ ብዝገርም ኣጋጣሚ እቲ ጥንሲ መናቱ ኮይኖም ጸንሑ። እዛ ጓል መናቱ ብምዃኖም ብዝበለጸ ተሓጎሰት። ንኽልቲኦም እውን ሓደ መማረፂ ሃበቶም። ወይ ነቶም ዝውለዱ መናቱ ሓደ ሓዲኦም ወሲዶም ከዕብይዎ ወይ ከዓ ሓዲኹም ሓዳር መስርቱለይ ኢላ መማረፂ ሃበቶም። ንሶም ከዓ ክልቲኡ መማረፂ ብጣዕሚ ጨነቖም። እንታይ ክውስኑ ከም ዘለዎም ጨኒቑዎም። በዚ ምኽንያት ከዓ እንታይ ክንገብር በጃኹም ናይ ማኪ ሚድያ ተኸታተልቲ ሓሳብ ርእይቶኹም ግደፉልና ይብሉና ኣለዉ እሞ ሓሳብ ርእይቶኹም ኣብ ናይ ኮመንት መፅሓፍ ቦታ ግደፉሎም። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹምዎ ሓሳብ ርእይቶኹም ግደፉልና። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።